مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكر هاي سكبر عب إنه ترى الوقت التغرب مدى بيان كوفوتي لساني من يوز عطواني هاي سكدن عني عبد أحوت ملاخي وخيبنا مستلي فتحي حموس تشعتن حسي خلت تشحن عسرت تشعتن كابزي أبي كتما نوربرغ جرمن كابز ركب استوديو مستيات بيتنا سلام زلو معلتن مني لكم زخبركم تخطتلتنا ኣብ ናይ ሎሚ መደብና ዓሰርተታት ኣሽሓት ኤርትራውያን ኣብ ኢትዮጵያ ዝገብርዎ ዘለዉ መገሻታትን ኣብኡ ዝጠፍእ ዘሎ ናይ ወፃኢ ሸርፍታትን ክንርኢ ኢና ከምኡ ትርግን ሓንቲ ሓፃር መሰጋገሪት ሙዚቃ ክትህልወና እያ ምሳና ፅንሑ ዓሚ ከምዚ እዋን ኤርትራን ኢትዮጵያን ድሕሪ 20 ዓመታት ሰላም ፈጢረን دوباتن كفيتن نبور قربتنان محزنتن تجميرو مستبهله اب وشت زنبر حزبنا دقو كبهاغراو بارنت زلاقو بقلطف لو ترخيبام ناب نبور هيو زملسو مسيلوام تسفا بتسفا كوينام نيرام گله بسرعه گدف استطراطرون ناي ارترا گداي ايت امامن نيو زبالو خا دوب مستخفته بعاسرتات اشحات زقصر ارتراوان ناب ايتوبيا بمسگار مبزحت اوم عقبه حتيتامي ነገር ህግደፍ አመል ምስ መግነዝ ከም ዝበሃል ዝተኸፍተ ዶብ ዳግም ምስተዓፅወ ኣብ ኤርትራ ድሕሪ ልዕሊ ሓደ ዓመት ዝፀንሐ ናይ ሰላም ሃዋህውን እንተኾነ ኣብ ኤርትራ ዝኾነ ይኹን ፖለቲካውን ማሕበራውን ለውጢ ብዘይምምፅኡ ህዝቢ ኤርትራ ብተስፋ ቁርፀት መገሻታቱ ኣብ ክንዲ ናብ ሃገሩ ናብ ጎረቤት ኢትዮጵያ ክገብር ተገዲዱ ኣሎ ብዕድመ ዝሸምገሉ ኣቦታትን ኣዴታትን ደንበርበር እናበሉ ብመንገዲ ኣየር ኢትዮጵያ ናብ ኣዲስ ኣበባ መዓልታዊ ይኣትዉ እቶም ኣብ ወፃኢ ሃገራት ዝነብሩ ደቆም ከዓ ንዓዶም ረጊፆም ናብ ኢትዮጵያ ሓሊፎም ብምፅናሕ ገጽ ቤተሰቦም ክርእዩ ሃንቀው ይብሉ ሎሚ ብፍላይ ኣብዛ ናይ ዕረፍቲ ወርሒ ዝኾነት ወርሒ ነሓሰ ብዙሓት ኤርትራውያን ካብ ስራሕ ነፃ ስለ ዝኾኑ ስድሮኦም ክርእዩ ናብ ኣዲስ ኣበባ ገይሾም ኣለዉ ከተማ ኣዲስ ኣበባ ሎሚ ብዝሓለፍካዮ ጎደና ኣብ ዝኣተኻዮ እንዳ ምግብን መስተን ኣብ ዝተሳፈርካዮ ታክሲ ካብ ወፃኢ ሃገራት ዝመፁ መንእሰያትን ካብ ኤርትራ ዝመፁ ሽማግለታት ወለድን እዮም ዝጓነፉኻ ንኣብነት ሰለስተ ኣሕዋት ኣብ ዝተፈላለየ ሃገራት ዝነብሩ እንተደኣ ኮይኖም ኩሎም ተሰማሚዖም ንስድሮኦም ካብ ኤርትራ ናብ ኢትዮጵያ ብምምፃእ ቤተሰብ ምልእቲ ተጠርኒፋ ኣብ ኣዲስ ኣበባ ትኸርማላ እቶም ቀደም ናብ ኢትዮጵያ ምጋሽ ማለት ከም ከቢድ ወንጀል ወይ ድማ ከም ክድዓት ሃገር ኮይኑ ዝስምዖም ዝነበረ ደገፍቲ ምልክ ዝኾኑ ኤርትራውያን ሎሚ ንመንገዲ ኢትዮጵያ ክሓርስዎ ይውዕሉ ኣለዉ ኣብዚ እዋን እዚ ኤርትራውያን ሃገር ከምዘይብልና መርዓ ክንገብር ስድራና ክንርኢ ኣብ ዓመታዊ ዕረፍትና ክንዘናጋዕ ምስ እንደሊ ቀዳመይቲ ምርጫና ኢትዮጵያ ኮይናኣላ እቶም ዓቕሚ ዘይብሎም ኣብ ማዓስከራት ኢትዮጵያ ዝነብሩ መሳኪን ኤርትራውያን ገዲፍካ እቶም ዶላርን ዩሮን ሒዞም ካብ ኣውሮጳን ኣሜሪካን ዝመፁ ኤርትራውያን ሎሚ ንከተማ ኣዲስ ኣበባ ዓቕላ ኣፂቢቦምል ኣለዉ ብሰንኪ ኤርትራውያን ኣብ ኣዲስ ኣበባ መጠን ክራይ ገዛ ሰማይ ኮይንዎም ዘማርሩ ኢትዮጵያውያን ከዓ እናበዝሑ ይመፁ ኣለዉ ካብ ደገ ኣብ ወፃኢ ሃገራትን ካብ ኤርትራን ኣብ ኢትዮጵያ ዝተጠራነፉ ኤርትራውያን ንሓደ ወርሒ ገዛ ምስ ምሉእ ኣቑሑቱ ካብ 60 ክሳብ 70 ሽሕ ብር እናኸፈሉ ይቕመጡ እዚ ወፃኢታት እዚ ብዘይካ እቲ ንሶምን ስድሮኦምን ንናይ ነፋሪት ናይ ቀለብን መጓዓዝያን ዘውፅዎ ወፃኢታት ገዲፍካ እዩ ኣብ ነፍሲ ወከፍ ቀዳመ ሰንበት ኣብ ኣዲስ ኣበባ ካብ 3 ክሳብ 4 ናይቶም ካብ ደገ ዝመፁ ኤርትራውያን መርዓ ይድገስ ኣብዚ ዝጠፍእ ናይ ኣዳራሽ ናይ መርዓውቲ መኪና ክራይ ናይ ስእልን ቪድዮን መቕረፂ ጥራሕ ልዕሊ 100,000 ብር እዩ ዶላርን ዩሮን ኤርትራውያን ኣብ ኣዲስ ኣበባ መዓልታዊ ይሸረፍ እሞ ኣብቲ ዓዲ ኸዓ ይንስነስ ሎሚ ብሰንኪ ኤርትራውያን ናይ ኣዲስ ኣበባ ሆቴላት ጌስት ሃውሳት ቤት መግብታት ታክስታትን ድኳናትን ፍሕፍሕ ኢሎም ዓሚሮም ኣለዉ
بتزامادي اب ايرترا زركبو تكالات بصحسي اينوم حلملم كبلن بمنغستي تعشغو زبل صحف استلطفو ميخاتري سب غزا ايتوبياويان غزاو توم بمحداس ني ايرتراويان غياشو ككاريو لعلن تحتن كبلن كلو اب ايرترا غزا مسرح يخون غزا محداس اي فقدني كتحدس فقاد انت توهبه كاون حنساب حصايلن حنساب سيمينتو تساينو بزبل سبب ገዛኻ እና ፈረሰ ስቅልካ ክትዕዘቦት ግደድ ሽሮሜዳ ተባሂሉ ኣብዚ ፅዋዕ ክፍሊ ከተማ ኣዲስ ኣበባ ዝተፈላለዩ ናይ ባህለ ክዳውንቲ ዝሽየጠሎም ዕዳጋታት ስለ ዘለዉ ኤርትራውያን ነጋድያን ኣብቲ ዕዳጋ ማእለያ ብዘይብሉ ዶላራት ይሽምቱ ነጋዶ ሽሮን በርበረን እውን ካብ ኤርትራውያን ዓብዪ መክሰብ እዩ ዘለዎም ኣብ ኤርትራ ዝቕመጡ ሽማግለታትን ኣረጋውያንን ከይተረፈ ቡን ሽሮ በርበረን ባህላዊ ክዳውንትን ካብ ኣዲስ ኣበባ እዮም ዝዕድጉ ኣብ ቦሌ ምዕርፎ ነፈርቲ ኣዲስ ኣበባ ካብ ድሕሪ ፋዱስ ዘወር እንተዳኢልካ ካብ ኤርትራ ዝመፁን ዝምለሱን ናይ ዕድመ ሰብ ፀጋን ንዓኣቶም ክቕበሉን ከፋንውን ብዝተኣኸኸቡ ኤርትራውያን ነቲ ቅርዓት ምዕርፎ ነፈርቲ መሊኦሞ ይፀንሑኻ ቦሌ ዝተባህለ ክፍሊ ከተማ ኣዲስ ኣበባ ርኹባት ኢትዮጵያውያን ዝቕመጡሉን ዝዘናግዕሉን ክፍልታ ከተማ ኮይኑ ሎሚ ካብ ደገብ ዝመፁ ኤርትራውያን መርገፂ እግሪ ኣይትረኽበሉን ኢኻ እዚ ምስርዓኻ ንኤርትራ ዘኪርካ ብሓቂ ትጉሂ እዚ ኩሉ ናይ ወፃኢ ሸርፊ ኣብ ኤርትራ እንተዝፈስስ ነይሩስ ክንደይ ናይ ስራሕ ዕድላት ምስ ተፈጥረ ክንደይ ምዕባለኸ ምርኣና ኢልካ ተስተንትን ግን ኣይተኸእለን ኤርትራውያን ገንዘቦም ኣብ ኢትዮጵያ ምፍሳሶም ነውሪ ይኮነን ምክንያቱ ኣብ ዓዶም ክገብርዎ ስለ ዘይከኣሉ ዕድላት እውን ስለ ዘይተኸፍተሎም ዝሕመ ይኮኑን እቲ ሃገር ግን ተደንግፀካ ምዝ ኩሉ ናይ ተፈጥሮን ናይ ዜጋታታን ፀጋታት ሰብ ኣልቦ ኮይና ገረብሮ ክትብልን ንድሕሪት ክትጉተትን ክትሪኣን ከለኻ ኤርትራ ኣዝያ ተደንግፀካ በዚ ተፈጢሩ ዘሎ ሰላም ኣብ ግማግም ባሕርና ሆቴላት ቤት መግብታት ሪዞርት ተሰሪሖም ናይ ወፃኢ ሸርፊ ከምፁ እናኸኣሉ ጎላጉል ሕፃ ገማግም ባሕርና ምድረ በዳ ኮይኖም ተሪፎም ናይ ገንዘብ ሰብ ፀጋ ኢትዮጵያውያን ናብ ኤርትራ ከይዶም ሃገር ክበፅሑ ልዑል ድሌትን ህርፋንን እኳ እንተሃለዎም ኣብታ ብፕላስቲክ ዝተዓሸገ ፅሩይ ስተማይ ዘይብላን ኣብ ሆቴላታ ደቂስካ እውን ኣብ ሽንቲ ቤት ማይ ክትክዑ ዘይትኽእለላን ሃገር ከይከዱ ሰጊኦም እግሮም ስሒቦም ኣለው ኤርትራ እዛ ንእሽቶን ውሑድ ህዝቢ ዘለዋ ሃገር ልዕሊ 1000 ኪሎ ሜትር ገማግም ባሕሪ እናወነነት 350 ዝኾኑ ንኣሽቱን ዓበይትን ደሴታት እናሃለውዋ ዝተፈላለየ ኩነታት ኣየር ዝተዓደለት ብነፍሳ ማይ ጨሎት ዝኾነት ሃገር ክነሳ ሎሚ ዕድመ ንህግደፍ መቓብር መሲላ ገረሮ ኢላ ኣላ ዝበዝሑ ኤርትራውያን በዚ ኩነታት ኣዝዮም ሓዚኖም ቁልጡፍ ለውጢ ዝምነይ እኳ እንትኾኑ ገለገለ ግን ኣየ ኣብ ኤርትራ ዘሎ ምዕባለ እናበሉ ሕልሚ ቐትሪ ዝሓልሙ ኣይተሰኣኑን ብልዓ ዝበለን ሃገራት ኢትዮጵያን ኡጋንዳን ብዶላራት ኤርትራውያን ፀጊበን እየን እንተ ሃገርና እሞ ደቂ ዓዳ ኣይከድዋ ወፃእተኛታት ኣይበፅሕዋ ዕፅውትን ንፅልትን ኮይና ዘኽቲማ እያ ዘላ ሎሚ ሎሚ ከይተረዳኣና ኣዲስ ኣበባ ዳርጋ ናይ ኤርትራ ዋና ከተማ እያ ተቐይራ ኩሉ ነገር ክትረክብ ጉያ ናብ ኣዲስ ኣበባ እዩ ኮይኑ ኣስመራ ንጎኒ ገዲፍካ ዘብዘብ ናብ ኣዲስ ኣበባን ካምፓላን ግን ንሃገርና ከሰስና ኣይኮነን እሞ ኣብዝ ሓፀረ መርዓና እነካይደሉ ስድራና እንርእሉ ዶላራትና እነሽርፈሉ ሃገር ኤርትራ ምእንቲ ክኸውን መን ዓንቂፆና ከም ዘሎ ምልላይ ከልየና እዩ ኣይኮነን ግን ከይተረዳኣና ባዕልናን ብፍታውናን ናብ መግዛእቲ ክንመለስ ኢና ኣነ ዝገርመኒ ዓድና ኣስመራ መገሻና ኣዲስ ኣበባ ርስትና ኤርትራ ኣብ ስደት ናብራና ሓዳር ናብ ካናዳ መርዓና ኣብ ኡጋንዳ ስራሕና ትሕት ዝበለ ዓለባና ብዋጋ ዝለዓለ ሕቲ ዕቕባና መሰለይ ተመንጢለ ግንዘይ ንስዕቦ መሰለይ ዝበለ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ ኮፎቲ ልሳነይ መን ዝዓፅወኒ ይ
ይሰግድን አነ አብጣሁት ምላኺ ከጣውኺ ግና መሰለይ ፍጥኝ